ዖዝ ሰላምታና ተቐበሉ ናይ ዘ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘደለናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትርስዑ። ሻዕብያ ቀዳማይ ሚኒስትር ኣብይ ኣሕመድን ከም ቁማል ክነራግፎም ኢና ንዝበልዎ ዘረባ መልሲ ሂቡ። ብኻሊእ ወገን ድማ ቅድሚ ሒደት መዓልትታት ንብልጽግና ኢዱ ዝሃበ ናይ ሰላም ስምምዕነት ተፈራሪሞም ዝተባህለ ናይ ፋኖ ኣመራርሓ ማስረሻ ሰጤ ብዝምልከት ናይ ኣስመራ መንግስቲ መብርሂ ሂቡ። ብዛዕባ ናይ ኢትዮጵያ ውሽጣዊ ጉዳያትን ምዝራቦም ዝቐጸሉ ሹማምንቲ ፕሬዚዳንት ኢሳያስ ኣፈወርቂ ምስ ክልተ ናይ ሰሙን ናይ ብልጽግና ፍጻመታት ብዝተተሓዘ መብርሂኦም ኣውጺኦም ኣለዉ። ቀዳማይ ጉዳይ ቀዳማይ ሚኒስትር ኣብይ ኣሕመድ ናይ ህወሓት ሕገ መንግስቲ እዩ እናበሉ ዝገለጽዎ ሕገ መንግስቲ ንምኽባር ተረኺቦም ንሰባት ከም ቁማል ክነራግፎም ኢና ጸላእትና ዝበልዎም ኣካላት ዘስምዕዎ ምፍርራሕ እዩ። ነዚ ዘረብኦም ስዒቡ መልሲ ዝሃቡ ሻዕብያ ብወሃቢ ቃል ኣቢሉ እቲ እናመጸ ዘሎን ተጻሒፉ ዝርከብን ነገር ንጹር እዩ፣ ብልጽግና ነገራት ካብ ዓቕሙ ንላዕሊ ኮይኖም ኣብ ናይ መወዳእታ ደረጃ ምብጽሑ የርኢ ኣሎ ክብል ገሊጹ። ወሃቢ ቃል መንግስቲ ኢሳያስ ካብዚ ብተወሳኺ ከም ቁማል ክነራግፎም ኢና ዝብል ዘረባ እንታይ ክገልጾ ይኽእል ኢሎም ብምልዓል፣ እዚ ፍጹም ዘስካሕክሕን ከም ጌጋ ክሕለፍ ዝኽእልን ኣይነበረን፣ ግና ናይ ብልጽግና ዓብዪ መግለጺ እዩ ኢሎም። ካሊእ መልሲ ንምሃብ ዝወጸ ድማ ዓሚ ናይ ኢሳያስ ምክትል ኮይነን ክሰርሓ ጸኒሐን ዝተባህላ ኣብ ሕቡራት መንግስታት ተወካሊት ኤርትራ ሶፊያ ተስፈማርያም እየን። ሻዕብያ በዚ ሹም ኣቢሉ ዘመሓላለፎ መብርሂ ድማ ብጠቕላላ ብልጽግና ብሕልሚ እናነበረ ብተግባር ግና እናፈረሰ ምዃኑ ዝገልጽ እዩ። ናይ ኣብይ ኣሕመድ ዘረባ ኣብ ኢትዮጵያ ናይ ፖለቲካዊ ኩነታት ከመይ ከም ዝወደቐ ዘርኢ እዩ። ዜጋታት ምስ ቁማል ብምምስሳል ሰብኣውነት ምውራድ እዩ። ናይ ብልጽግና ፖለቲካ ዜጋታት ከም ሓሳኻ ዝቖጽርዎ ፖለቲካ እዩ ክብላ ሓቲተን። ካብ ሻዕብያ ብኻሊእ ወገን መልሲ ዝተዋሃበሉ ጉዳይ ድማ ንናይ ፋኖ ኣመራርሓ ማስረሻ ሰጤ ብዝምልከት እዩ። እዚ ሰብ ኢዱ ካብ ዝህብ ንደሓር ናይ ሰላም ስምምዕ ተፈራሪሞም ኣብ ዝተባህለሉ ዕለት ንናይ ብልጽግና ልሳናት መግለጺ ክህቡ ከለዉ፣ ግብጺ ንሻዕብያ ፈጠረት፣ ሻዕብያ ንህወሓት ፈጠረት፣ ህወሓት ድማ ንኻልኦት ናይ ኢትዮጵያ ሓይልታት ፈጠረት ዝብል ዘረባ ክገብሩ ተሰሚዖም ነይሮም። ካብኡ ድማ ኢዶም ዝሃቡ ንዓሰብ እውን ክሞቱ ምዃኖም መግለጺኦም ኣይዝንጋዕን። ሻዕብያ ዝሃቦ መልሲ ብዝበለጸ ብልጽግና ኣርተፊሻል ሰላም ይደሊ ከም ዘሎ ዘርኢ እዩ። ፓርቲ ብልጽግና ከም ዓብዪ ዓወት ዝዛረበሉ እዚ ናይ ሰላም ስምምዕነት ተባሂሉ ዝጽዋዕ ጉዳይ ሓቂ ምንዓቕን እዩ ይብላ ሶፊያ ተስፈማርያም። ሓቁ ሓደ ሰብ ንርእሱ ወኪሉ ምስ ዝመጽእ ውልቀ ሰብ ናይ ሰላም ስምምዕነት በጻሕኹ ምባሉ እዩ። ካብዚ ገዚፍ ሕብረተሰብ ኣምሓራ ወይ ድማ ካብ ሓይልታት ፋኖ ዝኾነ ዓይነት ስልጣን ውክልናን ምኽክርን ኣይነበሮን። ብልጽግና ግና ንናይ ማስረሻ ናይ ውልቀ ውሳነ ናይ ብሄር ኣጀንዳ ገይሩ ኢድ ምሃብ እቲ ውልቀ ሰብ እውን ናይ ሸዋ ድሌት ኣምሲሉ የቕርቦ ኣሎ እናበለ ይቕጽል ሻዕብያ። እዚ ርሕቐት ዘይኮነስ ናይ ፖለቲካ ቲያትር እዩ። እዚ ቲያትር ድማ ኢድ ኣይህብን ንዝበሉ ተዋጋእቲ ንምውንጃል ንዝተገበረ ምውራድ ጸረ ሰላም ኢልካ ንምፍራድን ከም ፕሮፓጋንዳ ዝቕመጠሉ እዩ ክብል እቲ ምምሕዳር ኣብሪሁ ኣሎ። ዓሰብ ናይ ወሎ ኣካል እያ ክብሉ ኣቶ ኣባዱላ ገመዳ ተዛሪቦም። ዓሰብ ናይ ኤርትራ ኣካል ምዃና ኣይፈልጥን፣ ከመይ ኢላ ከም ዝኸደት እውን ኣይፈልጥን ኢሎም። ናይ ብልጽግና ኣብ ዙርያ ብልጽግና ዘለዉ ሰባት ምፍርራሕ ብምቕጻል ኣባዱላ እውን ይጠፍኡ እዮም ክብሉ ተሰሚዖም። ናይ ቀደም ናይ ኦህዴድ ኣቦ ወንበር ናይ ተወከልቲ ህዝቢ ባይቶ ኣፈ ጉባኤ ከምኡ እውን ኣማኻሪ ዝነበሩ እዞም ሰብ ንምምሕዳር ብልጽግና ንምውሳድ ናይ ዓሰብ ወፍሪ እውን ክለዓሉ ተራእዮም። እዞም ናይ ኦህዴድ ብልጽግና ሰብ ዓሰብ ናይ ኤርትራ መሬት ኣይነበረን፣ ዓሰብ ናይ ወሎ ኣካል እዩ፣ ከመይ ገይሩ ናብ ብምሉእ ከም ዝተገላበጠ ንዓይ እውን ኣይኣተወንን ኣይተረደአንን ክብሉ ተሰሚዖም። ብዝተፈላለየ ኣካል በብመንገዱ ዝቐርብ ናይ ታሪኽ ክርክር ከም ዘሎ ኮይኑ ኣባዱላ ከመይ ከም ዝኸደትን ኣይኣተወንን ዝበልዎ ጉዳይ ግና ትኹረት ምስሓቡ ኣይተረፈን። ኣቶ ኣባዱላ ገመዳ ካብ ናይ ሻዕብያ ምሩኻት ሓደ ምዃኖም ዝፍለጥ ኮይኑ ሻዕብያ ናይ ኤርትራ ቃልሲ ካብ ኢትዮጵያ ናይ ጸረ መግዛእቲ ቃልሲ እዩ ዝብል ምንቅስቓስ ኣእሚኖም ኣብ ውሽጢ ኦህዴድ እውን ዝቃለሱ ሰብ እዮም። ኣቶ ኣባዱላ ኣብቲ ናይ ኢትዮ ኤርትራ ኲናት እውን ብሜጀር ጀነራል ማዕረግ ናይ ምድሪ ሰራዊት ኣዛዚ ኮይኖም ዘሚቶም ብዛዕባ ናይ ኢትዮጵያ ሰራዊት ኲናትን ብዓወት ምውቅዑ ይምስክሩ ነይሮም። ሎሚ ግና ብልጽግና ጽንፈኛ ግብረ ሽበራ እያ እናበለ ናይ ሃገር መናእሰይ ፈሪዱ እቲ ሃገር ናይ ኲናት ዞባ ብምግባሩ ብተወሳኺ ካሊእ ናይ ኲናት ምስቲ ቀደም መሻርኽቲ ዝነበረ ሻዕብያ ንምኽፋት ይንደረደር ከም ዘሎ ዝብል ስግኣት ቀጺሉ ኣሎ። ብልጽግና ነዚ ዕላምኡ ንምስኻዕ ነፍሳት ወይ ድማ ሓሳኹ ናይ ድሮን ጌጋታት ብምሳል እናልዐለ ካብ ሰሙን ተራእዩ። ኣቶ ኣባዱላ ገመዳ እውን ብስም ዘይጠቐስዎም ኣካላት ንሳቶም ይጠፍኡ እዮም ክብሉ ናይ ገዛእ ርእሶም ምፍርራሕ ኣቕሪቦም። ኢሳያስ ክፍርምዎ ይጽበይዎ ዘለዉ ናይ ዓሰብ ስምምዕነት ስዑዲ ናይ ኢትዮጵያ ናይ ወደብ ድሌትን ኣደናጊራትን። ንተደጋጋሚ ዑደት ካብ ኤርትራ ናይ ምውጻእ ልምዲ ዘይብሎም ፕሬዚዳንት ኢሳያስ ኣፈወርቂ ኣብ ዝሓለፈ ክልተ ኣዋርሕ ግና እግሮም ናብ ብዙሓት ሃገራት ረጊጻ። በዞም ሰለስተ ኣዋርሕ ዝተጓዓዙ ሃገራት ድማ ኢትዮጵያ ተጽዕኖ ናብ ቀይሕ ባሕሪ ምምላስ ንምርኣይ ዘይትደሊ ሃገራት እየን። ፕሬዚዳንት ኢሳያስ ዑደቶም ዝተመረጸ ኩነታት ኣብ ሰለስተ ቀይሕ ባሕሪ ዘይዋደባ ሃገራት ውሽጢ ምግባሮም ካብ ኣዲስ ኣበባ እናገፍሐ ዝወጸ ናይ ባሕሪ ኣጀንዳ ንምክልኻል ይመስል። ቀዳማይ ሚኒስተር ኣብይ ኣሕመድ ናብ ስልጣን ካብ ዝመጹ ንደሓር ዋና ብተደጋጋሚ ዑደቶም መዕረፊ ዝነበረት ኢትዮጵያ ምስኣ ከብድን ሕቖን ዘይቃዶ ዝኾኑ ኢሳያስ ኣፈወርቂ ገጾም ናብ ካልኦት ሃገራት ኣዚሮም ኣለዉ። ናይ ሰሙን ናይ ፕሬዚዳንት ኤርትራ ኢሳያስ ኣፈወርቂ ናይ ሳዑዲ ጉዕዞኦም ከምቲ ዝተለመደ ናይ ክልቲኤን ናይ ሓባር ጉዳያት ብውሽጢ እንታይ ከም ዝሓዘ ዘይጥቀስ እውን ንኤርትራ ንኢትዮጵያን ንፈታዊ ዝኾነት ስዑዲ ዓረብ ብዝተፈጠረ ምትፍናን ዙርያ ተጽዕኖ ክህልዎ ከም ዝኽእል በቲ ጉዳይ ዙርያ ናይ ዜና መረዳእታታት ሒዙ ዝወጸ ናይ ቢቢሲ ኣመልኪቱ። በዓል ሞያታት ኢሳያስ በዚ ዑደቶም ዓሰብ ብዝምልከት ሰነድ ፈሪሞም ክምለሱ ከም ዝኽእሉ ግምት ኣሕዲሮም። ብኣውሮፓውያን ብ2018 ኢሳያስን ብኣብይን መንጎ ብሳዑዲ ብዝተፈረመ ስምምዕነት ዝዝከሩ ናይ ኣፍሪካ ቀርኒ ጉዳያት ተንታኒ ኣቶ ዓብደራህማን ሰይድ ኣቦ ሻሂ ናይ ኢሳያስ ናይ ስዑዲ ዑደትን ከቢድ ውፅኢት ክህልዎ ከም ዝኽእልን ምግማቶም ኣቐሚጦም ኣለዉ። ፕሬዚዳንት ኤርትራ ኢሳያስ ኣፈወርቂ ዑደቶም ምስ ስዑዲ ዝተበላሸወ ናይ ኤርትራ ጉዳያት ንርክብ ንምምሕያሽ ካብዚ ቅድሚ ሕዚ ዝተፈረመ ርክብ እንደገና ህይወት ዝረኣሉ ዕድል ዝህሉ ኮይኑ ክረአ ይኽእሉ እዮም ክብሉ እቶም በዓል ሞያ ገሊጾም። ኣብቲ ቀጠና ዘለዉ ተጽዕኖ ንምጥንኻር ካብ ዝተፈላለዩ ሃገራትን ወገናትን ምስ ስዑዲ ዓረብን ሕቡራት ኤሚራትን ምትሕብባር የጠናኽር ምህላው እቲ ፉኽክር ንፕሬዚዳንት ኢሳያስ ናይ ሪያድ ዑደትን ምኽንያት ክኸውን ይኽእል እዩ ክብሉ ዓብደራህማን ተዛሪቦም። ፕሬዚዳንት ኢሳያስ ኣብ ዝሓለፈ ኣዋርሕ ካብ የመን ወጻኢ ምስ ዘለዋ ናይ ቀይሕ ባሕሪ ተጎራባብቲ ሃገራት ዝገብርዎ እናገበሩ ዘለዉ ዑደት ኢትዮጵያ ናይ ባሕሪ በሪ ድሌት እናተጠናኸረ ምምጽኡ ምኽንያት ምዃኑ ተንተንቲ ኣብራህሪዮም ኣለዉ። እዚ ኩነታት ንቐጠናዊ ኣስጋኢ ኩነታት ንምፍጣር ንምዝራብ እውን ክኸውን ይኽእል እዩ ክብሉ ይግምቱ። እዚኣተን ሃገራት ግብጽን ሱዳንን ስዑዲ ዓረብን ኣይኮናን። ኩለን ከም ኤርትራ ብቐጥታ ይኹን ብተዘዋዋሪ ኢትዮጵያ ብቀይሕ ባሕሪ ድርሻ ክህልወን ዘይደልያ እየን። ከምኡውን እተን ሃገራት ተመሳሳሊ ቅዋም ዘንጸባረቓ ናይ ቀይሕ ባሕሪ ምትሕብባር መድረኽ ኣባላትን እየን። ብሃገራት ናይ መስታወቅያ ሚኒስትራት ብማሕበራዊ ሚድያታት ንዝተመሓላለፈ መልእኽቲ ከም ዘመላኽትዎ ኩሎም ናይ ፕሬዚዳንት ኢሳያስ ዑደታትን ብተቐበልቲ ሃገራት መራሕቲ ዕድመን ግብዣን ዝኾኑ እዮም። በቶም ዑደታት ካብተን ሃገራት መራሕቲ ምስ ልዑል ሰበ ስልጣናት ምምይያጥ ከም ዝተግበረ ብጠቕላላ ካብ ምግላጽ ወጻኢ ዝርዝር ኩነታት ኣይገልጽን። ፕሬዚዳንት ኢሳያስ ብሕዳር መወዳእታ ዕለት ንዑደት ካብ ኣስመራ ዝወጹ ናይ ማእኸላዊ ምስራቕ ሓያልን ሃገርን ካብ ቀይሕ ባሕሪ ዝሓለፈ ናብ እትርከብ ስዑዲ ዓረብን እዩ። ብሃገር ናይ ንጉስ ሳልማን ቢን ዓብዱላሂ ኣል ስዑድን ዕድመ ንኣርባዕተ መዓልታት ይግበር ዝተባህለ ናይ ፕሬዚዳንት ጉብኝት ብክልቲአን ሃገራት ሉዓላዊ ሰበ ስልጣናትን መንጎ ብክልቲአን ከምኡውን ናይ ሓባር ብዝኾነ ናይ ቀጠናዊ ዓለም ለኻውን ጉዳያትን ምይይጥን ከም ዝገብራ ተገሊጹ እዩ። ብተወሳኺ ፕሬዚዳንት ኢሳያስ ልኡኾም ሓያልን ናይ ስዑዲ ዓረብ ናይ ኣልጋ ወራሲ ቀዳማይ ሚኒስተር ዝኾኑ መሓመድ ቢን ሳልማንን እና ናይ ሃገራት ልዑል ሰበ ስልጣናትን ኣብ ጻንሒቶም ግዜ ከም ዝራኸቡ ይግመት። ብቐረባ ዝወጹ ሪፖርት ስዑዲ ዓረብን ኢትዮጵያን ይግባኣኒ እዩ ኢላ ሕቶ ዘለዓለትሉ ኣብ ዓሰብ ወደብ ኢንቨስት እትገብር ኤርትራ ሕቶ ምቕራባ የመላኽቱ ነይሮም። ምጣነ ሃብቲ ካብ ነዳዲ ጽግዕተኝነት ንምልቓቕ ዝተፈላለዩ ትልምታት ሒዛ እናሰራሐት ዘላ ስዑዲ ብኣፍሪካ ብቀይሕ ባሕሪ ዘለዋ ናይ ምጣነ ሃብቲ ተጽዕኖ ንምስፋሕ ብዓሰብ ድሌት ከም ዘለዋ ይንገር። ምናልባት በዚ ናይ ፕሬዚዳንት ኢሳያስ ዑደት እዋን ብክልቲኦም ሃገራት ኣብ ዓሰብ ዘሎ ትልሚ ብዝተመልከተ ስምምዕን ክፍረም ይኽእል እዩ ዝብል ግምት ተሰሚዑ ኣሎ። በዚ ድማ ኢትዮጵያ ብጥብቂ እናተራመደ ካብ ዘሎ ናይ ባሕሪ በሪ ናይ ምርካብ ድሌታ ተታሒዙ ካብ ዝተለዓለ ውጥረት ውሽጢ ስዑዲ ዓረብ ክትኣቱ ትኽእል እያ። ስዑዲ ዓረብ ካብ ኣስመራ በዚ ስምምዕነት ካብ ፈረመት ኢትዮጵያ ታሪኻዊ መሰል ክተልዕለሉ ናይ ዓሰብ ጉዳይ ዝተደናገረን እትገብሮ ትኸውን። ስዑዲ ዓረብ ብ2030 ተሳኽዖ እያ ኢላ ዘውፅኦቶ ስዑድ ቪዥን 2030 ዝተሰየመ ትልሚ ዘቐመጠቶ ናይ ኢንቨስትመንት ተጽዕኖ ሽቶታት ሓደ ዓሰብ ወደብ ምልማዕን እዩ። እዚ ድሌታ ኢትዮጵያን ኤርትራን ዕርቀን ካብ ዝፍጽማሉ ግዜ ዝተለዓለ ምዃኑ መረዳእታታት የመላኽቱ። ዋሽንግተን ኣብ ሱዳን ኩናት ኢድ ኣለዎም ዝበለቶም ኣካላት እገዳ ክትገብር ምዃና ተሰሚዑ። ኣሜሪካ ኣብ ሱዳን ኩናት ተዋጋእቲ ብምልማል ናይ ባዕሉ ናይ ኮሎምቢያ ዜጋታት ኣብቲ ኩናት ካብ ሱዳን ፈጣን ሓይልታት ወይ ከዓ ናይ RSF ጎኒ ተሰሊፎም ዝዋግኡ ብርክት ዝበሉ ቅጥረኛታት ናይ ኮሎምቢያ ዜጋታት ምህላዎም ይፍለጥ። ናይ ኮሎምቢያ መንግስቲ ዜጋታት በዚ ኩናት ምስታፎም ምእማኑ ዝዝከር እዩ። ናይ ኮሎምቢያ ዜጋታት ተዋጋእቲ ናይ ድሮን ኦፕሬሽናትን ብምዃኖም ናብ ኩናት እንዳኣትዉ ኣብ ዝገብሩን ኣብ ዝምልመሉን ኣካላት እዩ ኣሜሪካ እገዳ ዘንበረት። ናይ ኣሜሪካ መንግስቲ ናይ ሱዳን ሕድሕድ ኩናት ተጠቒሞም ንምብልጻግን ዓለም ለኻዊ መርበብ ሰሪቶም ባዕላቶም ኣርባዕተ ናይ ኮሎምቢያ ዜጋታት ዝመርሕዎ ኣርባዕተ ኩባንያታት ናይ ኣሜሪካ ግምጃ ቤት ኣብ እገዱ ብተወሳኺ ናይ ቀደም ናይ ኮሎምቢያ ወታደራዊ ኣባላትን ኣብ ሱዳን እናተኻየደ ኣብ ዝርከብ ኩናት እንዳዋግኡ ንምልማል ኣብ ዝተኻየደ ውዲት ውሽጢ ተሳቲፉ ዝኾነ ስም ግልጺ ገይሩ። እዞም ሃገራት ናይ ቀደም ወታደራዊ ምብራቕ ኣፍሪካውያን ሃገራት ሱዳን ካብ ዝበጽሑ ንድሓር ኣብ ሱዳን ናይ መንግስቲ ሓይልታት ምስ ውሽጢ ዝርከብዎም ናይ ሱዳን ፈጣን ሓይልታት ወይ RSF የሰልጥኑ ተባሂሎም ናይ ኣሜሪካ በዓል ቤት ስልጣናት ብመግለጺኦም ናይ ሱዳን ፈጣን ሓይልታት ህጻናትን ሓዊሱ ኣብ ሰላማዊ ሰባትን መጥቃዕቲ ብምስንዛር ደጊሞም ኣርእዩ ኢሎም። ጉጅለ ዝፈጸምዎ ናይ ጭካነ ተግባራዊ ግጭትን ንምብኣስ ዘለዎ ኣተራሚሱ እዩ ክብል ጠቒሶም። ናይ ሽብር ጉጅለታት እናገነኑን እንዳደሙ ምቹው ኩነታት ፈጢሩ ኣሎ ኢሎም። ብፈረንጂ ኣቆጻጽራ ብ2023 ኣብ ሱዳን ኩናት ካብ ዝንቀሳቐስ ንድሓር ከቢድ ውግእ ዝቐጸለ ኮይኑ ካብ 12 ሚልዮን ሰባት መንበሪኦም ለቒቖም ንምህዳም ምግዳዶም ኣልጀዚራ ጸብጺቡ። ዋጋ ነዳዲ ምውሳኽ ቀጺሉ ኣሎ። ሎሚ እውን ብልጽግና ካሊእ ናይ ነዳዲ ዋጋ ወሰኽ ኣፍሊጡ ኣሎ። ምምሕዳር ብልጽግና ስልጣኑ ክሕዝ ከሎ 18 ቅርሺ ዝሽየጥ ዝነበረ ናይ 1 ሊትር ቤንዚን ዋጋ ካብ 500% ንላዕሊ ወሰኽ ምግባሩ ሕጂ ልዕሊ 129 ብር ኣብጺሕዎ ኣሎ። ነዳዲ ካልኦትን ኣገልግሎትን ዘለዎ ጽልዋ ንምሽፋን ዝርግሕ ዝነበረ ፕሮፓጋንዳ ነዚ ናይ ዋጋ ወሰኽ ደው ከብሎ ኣይከኣለን። ናይ ብልጽግና መንግስቲ ካብ IMF እና ካብ ባንኪ ዓለም ልቓሕ ክቕበሎ ከሎ ካብ ዝተቐመጠሉ ቅድመ ኩነታት ማእኸል ካብ ወጻኢ ዝኣትዉ ከም ነዳዲ ዝበሉ ሸቐጣት ዝገብሮ ድጎማ ክልዕል ዝብል ዝብል ሓደ ከም ዝኾነ ይፍለጥ። ምምሕዳሩ እዚ ብምትግባር ካብ ድጎማ ነፃ ካብ ዝኾነ ዋጋ ታክሲ ናብ ምውሳኽ እናተሰጋገረ እዩ። ካብ ወርሒ ታሕሳስ ጀሚሩ ብዝትግበር ናይ ቫት እና ኤክሳይዝ ታክስ ምኽንያት ናይ ነዳዲ ዋጋ 30% ይውስኽ ብዝብል ውሳነ ካብ ሰሙን መዘራረቢ ነይሩ። ናይዚ ውሳነ ኣፈፃፅማ ኣብ ዝቕፅሉ ሰሙናት ዝረአ ኮይኑ ሎሚ መንግስቲ ናይ ችርቻሮ መሸጢ ዋጋ ኣፍሊጡ ኣሎ። ካብ ሎሚ ጀሚሩ ተግባራዊ ብዝኸውን ወሰኽ መሰረት ናይ ቤንዚን፣ ፃዕዳ ናፍጣን ኪሮሲንን መሸጢ ዋጋ ብሊትሮ 129 ብርን 12 ሳንቲምን ኮይኑ ሓሊፉ ኣሎ። ክቡራት ተኸታተልትና ሎሚ ዝነበሩ ሓበሬታታት እዚኦም ይመስሉ ነይሮም። ሰላም።